ንዜግነት ናይ ነፍሲ ወከፍ ሰብ ካብ ዝመጸ ይምጻእ ናብ ሓደ መኣዲ ኣኪቡ ናብ ሓደ ቃልሲ ደምርሕ ገይሩ። እዚ እውን ቀሊል ኣይኮነን። ሓድሕድ ኲናት እውን ሓሊፍና ኢና። ተማሂርናሉ፣ ሰዊእናሉ፣ ሓሊፍናዮ መጺና። ድሕሪኡ ክሳብ እቲ ዝሓየለ ሰራዊት ኣብ ኣፍሪቃ ናብ ምስዓር ደለያ ዘብጽሓና ውህደትን ናይቲ ህዝቢ ውዱብ ንቕሓትን ኣብቲ ደረጃ ስለ ዝበጽሐ፣ እዚ ኩሉ እዚ መሰረት እዩ። ኩሎም ቅርሲ ክንብሎም ንኽእል፣ ሽዑ ዝኮስኮስናዮም ክብርታት እዮም ሎሚ ዝእዝዙና። ኛምኛም፣ ነናይ ውልቅኻ ረብሓ፣ ነናይ ውልቅኻ ረብሓ ክትብል ምእንቲ ህዝቢ ጎዛዚኻ መቓቒልካ ብተፈላለየ ምልክዓት ናይ ምስራሕ ኣብቲ ባህልና፣ ኣብቲ ቅርስና፣ ኣብቲ ክብርታትና እውን የለን። እዚ ክብርታት እዚ ኣብ ውሽጢ እቲ መስርሕ ዝተሃንጸ ኣሴት ወይ ሕዱር ሃብቲ ኢና ክንብሎ ንኽእል።